بسم الله الرحمن الرحيم. الحمد لله رب العالمين، حمدا كثيرا طيبا مباركا فيه كما يحب ربنا ويرضاه، وصل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. أما بعد، فالسلام عليكم ورحمة الله وبركاته. ክቡራት ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ትርከቡ፣ ሰላሙ ላሂ ዓለይኩም ወረሕመቱላሂ ወበረካቱ። እንሻኣላህ ኣብዚ ዝበለጸ እዋናት ኣብቲ ናይ መጨረሻ ናይ ረመዳን ንርከበሉ ግዜያት፣ أسأل الله سبحانه وتعالى أن يتقبل منا ومنكم صالح الأعمال. أسأل الله سبحانه وتعالى እቲ ዝጾምናዮ፣ እቲ ሰደቓ ዝሃብናዮ፣ ጠጠው ኢልና ዝሰገድናዮ፣ أسأل الله سبحانه وتعالى ክቕበለልና ንረቢ ስብሓነ ወተዓላ ንልምን፣ ዱዓ ንገብር። ካብዚ ስልስላ ዝጀመርናዮ ናይ ረመዳንያ፣ ጀልሰት ረመዳንያ፣ እንሻኣላህ እዚ ናይ ሎም መጨረሻ ማለት እዩ። ኦልሞስት ናይ መጨረሻ ቀዳም እያ ኣብዚ ዘለናዮ ማለት እዩ። ኣብቲ ሑስኑል ኹሉቅ ኢና ዘለና። ቅድሚኡ ግን እንሻኣላህ ብዛዕባ ለይለቱል ቀድሪ ገለ ኢልና እንደገና ዘካተል ፊጥር ወናይ መጨረሻ ከዓ እንሻኣላህ ብዛዕባ ሑስኑል ኹሉቅ፣ ብዛዕባ ጽቡቅ ጠባይ ክንርኢ ክንፍትን ኢና። ለይለቱል ቀድር ጠብዓን ኣላህ ስብሓነሁ ወተዓላ ኣንዘል ሱራ፣ ነዓም፣ ሱራ ኣብ ኣላህ ስብሓነሁ ወተዓላ ሱረቱል ቀድር ኣውሪዱ፣ እንደገና ሓሚም ሱረቱ ዱኻን ኣላህ ስብሓነሁ ወተዓላ ዘኪርዎ። يقول الله عز وجل: حم والكتاب المبين إنا أنزلناه في ليلة مباركة إنا كنا منذرين. ኣላህ ስብሓነሁ ወተዓላ እዚ ቁርኣን ዘውረዶ ኣበይ እዩ? ኣብዚ ለይቲ እዚ እዩ። ካበይ? ካብ ለውሕል ማሕፉዝ ናብ ሰማእ ዱንያ ብምሉእ ቁርኣን ዝወረደላ ለይቲ እዚ ለይለቱል ቀድር እዩ። እዚ ለይለቱል ቀድር እዚ ኣምሩሃ ዓዚም እዩ ማለት እዩ። فيها يفرق كل أمر حكيم። ኣብዚ ናይ ዓመት ማለት እዩ፣ ናይ ዓመት ዝኸውን ዝመቃቀል ማለት እዩ። ሙስጣፋ እንታይ ክበልዕ እዩ፣ እንታይ ክሰቲ እዩ፣ እንታይ ከጋጥሞ እዩ፣ እዚ ብምሉእ እዚ ኣብ ለውሕል ማሕፉዝ መጀመርያ ኣላህ ስብሓነሁ ወተዓላ ንቀለም ክተቢ ምስ በላ ንዝኸውንን ዝመጽእን ምስ ጸሓፈት፣ ግን ኣብዚ ዓመታዊ ከዓኒ ናይ ዓመታዊ ጸብጻብ ወይ ከዓ ኩነታት ዝኸውን ኣብዚ ናይ ደቂ ሰባት ዝኾነላ ለይቲ እዚኣ ለይቲ እዚኣ ማለት እዩ። أمرا من عندنا إنا كنا مرسلين رحمة من ربك إنه هو السميع العليم. وقال سبحانه وتعالى: إنا أنزلناه في ليلة القدر. Again፣ እዚ ቁርኣን እዚ ኣላህ ስብሓነሁ ወተዓላ እንታይ ገይርዎ? ካብ ለውሕል ማሕፉዝ ናብ ሰማእ ዱንያ ኣውሪድዎ። وما أدراك ما ليلة القدر ليلة القدر خير من ألف شهر። እዚኣ ለይቲ እዚኣ ካብ 1000 ወርሒ ንላዕሊ ትበልጽ። 1000 ወርሒ ጥራሕ ዘይኮነሲ ካብኡ ንላዕሊ። ስለዚ ብወርሒ፣ ብዓመት እንተ ደኣ ክንቅይሮ እንተ ደኣ ደሊና፣ 83 ዓመትን ገለ ኣዋርሕ ንኸውን ኣሎ ማለት እዩ። ኣብዚኣ ለይቲ እዚኣ ዝሰገድካያ ማልቲፕል ናይ 83 ዓመት ኣጅር ትረክብ ማለት እዩ። ሓንቲ ሱብሓነላህ ክንዲ 83 ዓመት ሱብሓነላህ ዝበልካያ፣ ሓንቲ ቅርሺ፣ ሓንቲ ዶላር፣ ሓንቲ ብር፣ ሓንቲ ሪያል ዘውጻእካያ፣ ከምኡ ናይ 83 ዓመት ንላዕሊ ኣላህ ስብሓነሁ ወተዓላ ኣጅሪ ይኸትበልካ። ስለዚ እዚኣ ለይቲ እዚኣ ኮፍ ኢልካ ያኒ ክትጽበያን፣ ነቢ ዓለይሂ ሰላቱ ወሰላም ከምዚ ኣብ ሓዲስ ዝበልዎ፣ بل كان النبي صلى الله عليه وسلم يجتهد ما لم يجتهد في غير العشر الأواخر። ነቢ ዓለይሂ ሰላቱ ወሰላም ብጣዕሚ እንታይ ይገብሩ ነይሮም? ብጣዕሚ ይጽዕሩ ነይሮም ካብ ዓቕሚ ንላዕሊ። بل كان النبي صلى الله عليه وسلم إذا دخل العشر أحيا الليل፣ ድቃስ ዝበሃል ኣይነበረን ማለት እዩ። وأيقظ أهله at the same time፣ ቤተሰቦምን ከማን እንታይ ይገብሩ ነይሮም? የተስእዎም ነይሮም። ንሶም ጥራሕ ዘይኮነስ ኢንከሬጅ ክገብሩ፣ ተስኡ፣ ስገዱ፣ ዚክሪ ግበሩ፣ ቁርኣን ግበሩ። أحيا الليل ማለት ሓይ ይገብርዎ ነይሮም እቲ ለይቲ ብምስጋድ፣ ብምቕራእ፣ ብዚክር፣ ብኩሉ። ዳሕራይ وشد المئزر፣ ያኒ ድግድግ ወይ ከዓ ይዕጠቁ ነይሮም ወይ ከዓ እዚ መዓልቲ እዚ ለይቲ እዚ ከይሓልፎም ብጣዕሚ እንታይ ይገብርዎ ነይሮም? ከመይ ደኣ እዚ 83 ዓመት፣ እዚ ከዓ ሓደ ካብቲ ጊፍትድ ተዋህብዎ ነቢ ዓለይሂ ሰላቱ ወሰላም እዩ። ገሊኦም ቅድመና ዝነበሩ ዕድመ ዝነበሩ ከም ሰይድና ኑሕ ዓለይሂ ሰላም ኣብቲ ዳዕዋ ግዜ ጥራሕሲ 1000 ዓመት 50 ዝጎደሎ 950 ኣብ ዳዕዋ ጥራሕ ላይፍ ኣላህ ስብሓን ወተዓላ እንታይ ገይሩሎም? እቲ ዕድመ ናታቶም ብዙሕ እዩ ነይሩ። ስለዚ ሓደ ካብኣቶም እንተ ደኣ ሙጃሂድ ኮይኑ ወይ ፅቡቕ ስራሕ እንተ ደኣ ክሰርሕ ኮይኑ ማሻ ኣላህ ያኒ ብዙሕ ዓመታት ኣለዎ ማለት እዩ። ወሊዛሊክ ኣክረመና ኣላህ ስብሓን ወተዓላ ንነቢ ዓለይሂ ሰላቱ ወሰላም እዚ ጊፍት እዚ ሂብዎም። እዚ ከዓ ሌለቱል ቀድር ንነቢን ንዓናን ንብሙሉእ ኡመ ሙሓመድ ሰለላሁ ዐለይሂ ወሰለም እንታይ እዩ? እዚኣ ለይቲ እዚኣ ኣብዚኣ ለይቲ እዚኣ ትገብራ ስራሕ 83 ዓመት መሰለን ማሻ ኣላህ ሙምኪን ሓደ ሰብ ኣይነብርን ይኸውን 83። ንኣኑ ነቢ ስ ሰለም ከም ዝበልዎ እዚ ኡማ እዚ ዕድሚኡ ኣብ መንጎ 60ን 70ን እዩ። ስለዚ እዚኣ ለይቲ እዚኣ እንታይ ክንገብራ ኣለና ማለት እዩ? ክንፅበያን ክንከታተላን ክንግደሰላን ኣለና ማለት እዩ። ወስፔሻሊ ኸኒ التمسوها في عشر الأواخر في رمضان። ድሓር ከኒ ክትሪኣ ዘለካ ኣብቲ ናይ መጨረሻ 10 ለይትታት ናይ ረመዳን እያ ማለት እዩ። ወኻሰተን ኣብተን ኣውታር ከዓኒ ኣብቲአን ዊትር ማለት እዩ። ዊትር ማለት ጎደሎ ቁፅሪ 21፣ 23፣ 25፣ 27፣ 29። ኣብዚአን ደሞር እንታይ ደሞር ክትኸውን ትኽእለሉ ፖሲቢሊቲ ናይ ሌለቱል ቀድር ነቢ ዓለይሂ ሰላቱ ሰላም ከም ዝበልዎ ማለት እዩ። التمسوها في كل وتر። ዊትር ማለት ጎደሎ ቁፅሪ ማለት እዩ። እሱ 21፣ 23፣ 25፣ 27 ወከዛሊክ 29። ነዚአን ለይቲ እዚአን እንታይ ክንፃዕረለን ኣለና ማለት እዩ። ወደሓር ከዓ መሊሳ ከዓኒ ደሞር ከዓኒ 20፣ ናዓም ኣብዚአን ኣውታር እዚአን ማለት እዩ። ወገለ ገለ ኣሰር ዝመፀ ኣሎ 27፣ ግን ኩሉ ግዜ ኣይኮነትን 27። መብዛሕትኡ ሰብ ጌጋ ይገብር። ኩሉ ግዜ ደቂሱ ሓሊፍዎ ረመዳን ኣብቲ 27 ክትመፅእ ከላ መስጊድ ይመልእ። እምቧ እንታይ ደኣ ኮይኑ ሎም መዓልቲ ሌለቱል ቀድር እንድያ? መን ኢሉካ ሌለቱል ቀድር? ሌለቱል ቀድር እኮ ራሕመትላህ ስብሓን ወተዓላ እንታይ ገይርዋ? ኣላህ ስብሓን ወተዓላ ሕብእቲ ገይርዋ፣ ሕብእቲ ገይርዋ። ሊኣነ ነቢ ስ ሰለም እቲኣ ለይቲ እቲኣ ክነግርዎም ምስ መፁ ንሰሓባ ኣብቲ ሓዲስ ሰሒሕ ነቢ ስ ሰለም ዳሕራይ ክልተ ክበኣሱ ምስ ረኸብዎም ረሲዖማ፣ ተረሲዓ። ወከዛሊክ ኣላህ ስብሓን ወተዓላ ለዓለ ላህ ኸይር ስለ ዝደለየልኩም ኢሎምና ነቢ ዓለይሂ ሰላቱ ወሰላም። ንምንታይ እሲ? ወሊዛሊክ ሹሪዐ ኣልእዕቲካፍ፣ ነቢ ስ ሰለም እዕቲካፍ ይኣትዉ ነይሮም። እዕቲካፍ እንተለኻ ኣኪድ ዒባዳ ክትገብር ኢኻ፣ ቅያሙ ሌይል ኣለካ፣ ዚክሪ ኣለካ። ወሊዛሊክ ነቢ ስ ሰለም ኣብቲ ዓሸር ኣዋኺር እንታይ እዕቲካፍ ይወፁ ነይሮም። ስለዚ 27 ዝበሃል ተረጋገፀ ነገር የለን፣ ዝተረጋገፀ ነገር የለን። ዝበለፀ ኣቅዋል ምን ኣህለ ልዕልም ዝመፀ እንታይ እዩ? ኩሉ ግዜ ኣይኮነትን ኣብ ሓንቲ ዓመት ኣብ ሓንቲ መዓልቲ ትኸይድ። ላ ሎሚ ዓመት እንተ 25 ውዒላ መሰለን እየ ዝብል፣ ዝመፅእ ዘሎ ዓመት 27፣ ዝመፅእ ዘሎ ዓመት 21፣ ዝመፅእ ዘሎ ዓመት 29። ስለዚ ንስኻ ግን ካባኻን ካባይን ዝጥለብ እንታይ እዩ? ዓሸር ኣዋኽር ክኣቱ እንከሎ ስፔሻሊ ኣብተን ዊትር ክኾና እንከለዋ ክንፅዕርን ዝከኣለና ሰደቓ ከነውፅእ ድዩ፣ ዚክር ክንገብር ድዩ፣ ቁርኣን ክንቀርእ ድዩ፣ እንታይ ከነጅተህድ ይግብኣና። ሊኣኑ ነቢ ዓለይሂ ሰላቱ ወሰላም ከምኡ እዮም ነይሮም ኣብቲ ናቶም ህይወት። ስለዚ ገለገለ እቲ ዝገርም ነገር ኣብዚ ቪድዮ ትማሊ ዋላ ገለ ይርኢ ነይረ ሓደ ሰብ ሌለቱል ቀድሪ እያ እዚኣ ገለ፣ ስብሓንላህ ከምኡ ዝበሃል የለን። እቲ ሰብ ማዕረ ክንደይ እዩ እቲ ድኽመት ናይ ዲን ወቲ ዕልሚ ዘይብልና። ሌለቱል ቀድሪ ኣወል ያኒ ሰማይ ከምዚ ይበርቕ፣ ሰማይ ከምዚ ይኸውን፣ ሰማይ ላ ህያ ሌለት ኣላህ ስብሓን ወተዓላ እንታይ እያ? ሰላሙን ህያ፣ ሰላም እያ፣ ፒስፉል እዩ፣ ዋላ ሓንቲ ሽግር የለን። እንደገና እተን ብከዋክብቲ ኣብ ምሸት ምስ ወፃኻ ረጅም ይገብሩ እዮም መላኢካ ንሸይጣን። እቲኣ ለይቲ እቲኣ ከምኡ የብላን ኢሎም። እንታይ ረጅም ዝግበር ኮኸብ ዝውርወር ኣይትርኢን ኢኻ። ወደሓር ክትወፅእ እንከላ ፀሓይ ሽዓዕ የብላን። ንጎ ክትወፅእ እንከላ ጨረር ዘይብላ እያ ትወፅእ። ኣብኡ እንከላ እታ ፀሓይ ጨረር ዘይብላ እያ። ስለዚ እዚኣ እቲ ዓላማት እዚ ኮይኑ ግን እቲ ዘገድስ እንታይ እዩ? ክትሰርሓሉ እንከለኻ እዩ። ሕጂ እቲ ቪድዮ እንተመፀ ወይ እቲ ሰብኣይ ከምዚ ኢሉ ተተዛረበ ወይ ሌለቱል ቀድሪ 25 እያ ነይራ፣ 29 እያ ነይራ ገለ እንተበለ እንታይ ካባና ዝድለይ ጠጠው ኢልካ ኣብቲኣ ለይቲ እቲኣ ምስጋድን ዒባዳ ምግባርን ምቕራእን እዩ እምበር ብቪድዮ ምቅብባል ወይ ከዓ ካብ ሓደ ናብ ሓደ ኣብቲ ሶሻል ሚድያ እቲ ዝግበር ዘሎ ነገር للأسف الشديد ብጣዕሚ ዘሕዝን እዩ። እቲ ዝግበር ነቢ ዓለይሂ ሰላቱ ወሰላም ኣብተን ዊትር ጠጠው በሉ፣ ሰደቃ ግበሩ፣ ቁርኣን ቅርኡ፣ ቅያሙ ሌይል ግበሩ እዮም ኢሎምና ነቢ ዓለይሂ ሰላቱ ወሰላም። ስለዚ ሕጂ ከዓ ሎም ምሸት ንሕና ኣባና ማለት እዩ እቲኦም ዝሓለፈ ኦሬዲ ንሳቶም ከይዱ ኣሎ እቲ ግዜኦም። ኣባና ግን ሎሚ ሓደ ካብቲ ዊትር እያ፣ 27 ማለት እዩ ብኣና ቀዳም ክመሲ እንከሎ ናይ ዓረብ ኣቆፃፅራ 26 ኣለና ሎም መዓልቲ። መቕሪብ ክኣቱ እንከሎ ይቕየር እዩ እቲ ካላንደር ናይ ኣቆፃፅራ ናይ ዓረብ። ስለዚ 26 ኣለና ሎም መዓልቲ፣ ምሸት ክኸውን ከሎ 27 መቕሪብ ማለት እዩ። ኢንሻኣላህ ሌለቱል ቀድሪ ክትኸውን ንምነይ። እንታይ ንገብር? ክንፅዕር ይግብኣና። ዝከኣለና ካብ ድቃስ ከማን ንርሓቕ። ተደይደቀስና እቲ ዝበለፀ እዩ። ሊኣኑ እዚኣ ለይቲ እዚኣ እንተ ደኣ ረኺብናያ ረቢ ወፊቕና፣ ያኒ ብ83 ዓመት ያኒ ካብኡ ዝበለፀ እትቐርኦን ዚክሪ ትገብሮን ኩሉ ነገር፣ ወላ እቲ ምሸት ርኢኻ ኣለኻ ዓድኻ ሕጂ ቀትሪ እዩ፣ ደውል ኣቦኻ፣ ኣንታ ኣቦይ መዓረይ ከመይ ኣለኻ፣ ደሓን ዶ ኣለኻ፣ ፅቡቕ ዘረባ ዛረቦ። ዝኾነ ፅቡቕ ስራሕ ትሰርሖ እንታይ ነዴኻ ኣብ ቅድመኻ እንተለዉ ሰዓሞም ኣብ ግንባሮም፣ ተኻናኸኖም። እዚኣ ለይቲ እዚኣ ሙምኪን ለዓለ ኣላህ እንታይ ትኸውን፣ ሌለቱል ቀድሪ ትኸውን። ወሃከዛ ፅቡቕ ስራሕ፣ ጀነራል ፅቡቕ ስራሕ ክትገብር ኣብዚ ለይቲ እዚ። ኢንሻኣላህ ብድሕሪኡ 29 ክትመፀና እያ። እቲ ብዝበዝሕ ግዜ እኮ ከይዱ ኣሎ። ኣላህ ስብሓነሁ ወተዓላ ይቀበለልና። እዚ ለይቲ እዚ እንታይ እዩ? ፍሉይ ለይቲ እዩ። ልዕሊ 1000 ወርሒ ዝበለፀ ዒባዳ እንተ ደኣ ጌርካ እዩ። ስለዚ እዚ ዕድል እዚ ብከንቱ ክሓልፈና እንታይ እዩ ክንፅዕር ይግብኣና። ዒድ ይመፃና ኣሎ፣ ዒድ ይመፃና ኣሎ። ዒድ ካብቲ ሓደ ክንዝክሮ ዘለና ዘካተል ፊጥር። እዚ ዘካተል ፊጥር ነቢ ዓለይሂ ሰላቱ ወሰላም ነቲ ዘለዎ ሰብ ፈርድ እዩ፣ ነቲ ዘለዎ ከውፅእ እንታይ እዩ ፈርድ እዩ። በዚ ዘለናዮ 2 ኪሎን ፈረቓን፣ 2 ኪሎን ፈረቓን ካብ ሩዝ፣ ተምሪ ወስርናይ ካብቲ ኣብ ከባቢኻ ዘሎ ዓዲ በዚ ተገመተ ስጋብ 10 ዶላር ኢሎም ኣለዉ። ሕጂ እዚ ከተውፅኦ ናይ ግድን እዩ። ነቢ ዓለይሂ ሰላቱ ወሰላም እንታይ ኢሎም? في حديث ابن عباس: فرض رسول الله صلى الله عليه وسلم زكاة الفطر طهرة للصائم من اللغو والرفث وطعمه للمساكين، من أداها قبل الصلاة فهي زكاة مقبولة، ومن أداها بعد الصلاة فهي صدقة، فهي صدقة من الصدقة. هذا الحديث ነቢ صلى الله عليه وسلم እንታይ ኢሎም? እዚ ልክዕ እንታይ ከም ዑለማእ እንታይ ይብሉ? ከም ስጁድ ሳህው። ሰላሲ እንተ ደኣ ረሲዕካ ስጁድ ሳህው ትገብረላ ምሽ? እንተ ደኣ ካብቲ ዋጅባት እንተ ደኣ ረሲዕካ ስጁድ ሳህው ጌርካ ትምልኣ፣ ትትክኣ፣ ትጎደሎ ተስተኻኽሎ። ወሃከዛ ዘካተል ፊጥር ነቲ ስያም ናትና ከምኡ እያ። ኣብ ስያም ከለና ሙምኪን ሕማቕ ተዛሪብና ንኸውን፣ ገለ ነገር ኣቢልና ንኸውን፣ ጎደለታት ኣሎ፣ ደቂ ሰባት ኢና። ዘካተል ፊጥር ግን ክነውፅእ እንከለና ነቲ ናትና እንታይ ጉድለታት እንታይ ትገብሮ፣ ነቲ ሕማቕ ተዛረብናዮ፣ ነቲ ጉድለታት ዝገበርናዮ ትሽፍነልና ማለት እዩ። At the same time ከዓኒ ነቲ ዒድ መዓልቲ ምስኪን ኣብ ገዝኡ ተሸጊሩ ዘሎ ንዑ ክትበፅሖ እንከላ እቲኣ ምግቢ እንታይ እያ? እቲኣ ምግቢ ካብ ሰብ ዒድ መዓልቲ ካብ ድልምን ንስኻ እንታይ ጌርካሉ ኣለኻ? ኣትሊስት ናይቲኣ መዓልቲ ካቨር ጌርካሉ ኣለኻ። ሶ እዚኣ እታ ዓባይ ጥቕሚ ነቢ ዓለይሂ ሰላቱ ወሰላም ዘበልዋ። ስለዚ ብገንዘብ ኣይወፅእን እዩ። ገለገለ ዑለማ ይብሉ፣ ግን እዚ ቅቡል ኣይኮነን። ሊኣነ ነቢ ዓለይሂ ሰላቱ ወሰላም መዓኑ ገንዘብ ነይሩ ኣብቲ ግዜ እቲ። ሜይቢ ሎሚ እዋን ሰባት ከምዚ ዘድልዮ፣ ከምዚ ዘድልዮ እንዳተባሃለ ዝዝረብ፣ ላ፣ ከምዚ ዘድልዮ፣ እዚኣ ክንደይ እያ? 10 ዶላር እያ፣ ምሽ? 10 ዶላር ማለት ኣብ ዓዲ መሰለን፣ ኣነ ኩሉ ግዜ ነብሰይ ንኩልኩም ኣሕዋተይ ድዝክር፣ ህዝብና ተሸጊሩ ኣሎ። ህዝብና ኣብ ሕማቕ ኩነታት እዩ ዘሎ። ስለዚ ንሓደ እሙን ወኪልና ኣብ ዘለናዮ ነቲ ብዓድና ዘሎ ህዝቢ ከነብፅሖ እዚ ኣፍደል እዩ። ሊኣኑ ሕጂ ኣብ መስጊድና መሰለን ኣብዚ ዘለናዮ መስጊድ ሃብናያ፣ ናበይ እያ ክትኸይድ? ናብቲ ናቶም ዘለዎም፣ ፓኪስታን ተኮይኑ ፓኪስታን፣ ህንዲ ተኮይኖም ህንዲ፣ ሶማል ተኮይኖም ሶማል፣ ናብቲ ዓዶም፣ ናብቶም ህዝቦም፣ ናብኦም እዮም ክሰድዎ። ንሕና ካባና ያዕኒ እዚ ዓመት እዚ ረቢ ስብሓን ወተዓላ ካብ ዘለዎም ሽግር ረቢ የቃልለሎም። ከም ህዝብና ቢሉ ዝተሸገረ የለን። ስለዚ ኣሕዋትና ዘለውኡ ናይ ገዛኻ ቁፀሮም፣ ሓሙሽተ ፋሚሊ ኢኹም፣ 50 እያ ትኾነልካ ዘላ። ወይ ዝያዳ እንድሕር ጌርካ ከዓ ማሻኣላህ ፅቡቕ፣ ዝያዳ ኩሉ ግዜ ይፅላእን እዩ። ግብር ኣቢልካ ነቲ ሓውኻ ግን እንታይ ትብሎ፣ ወይ ነቲ ወዲ ሓወቦኻ፣ እዚኤን እኽሊ ፊኖ፣ መብዛሕትኡ ብዓድና ፊኖ እዩ ዝብላዕ። ፊኖ ገዚእካ ቅድሚ እንሻኣላህ ወይ ምሸት እቲ ዒድ፣ ፅባሕ ዒድ ክትበሃል እንከላ፣ ፅባሕ ዒድ እንዳ ኣቦይ ስዒድ ክበሃል እንከሎ፣ ንዓኣ እንሻኣላህ እንታይ ግበሮም፣ ነዚኦም መሳኪን ከይድካ ዱብ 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 ኣብለሎም፣ ደስ ክብሎም እዩ፣ ዱዓ ክገብሩልካ እዮም። ኣላህ ስብሓን ወተዓላ ክቐበለልና። ስለዚ እቲአን ፖይንት እንታይ እየን? ኣብዚ ዘለና በቲ ተቆፂርዎ ዘሎ እንሻኣላህ ንሓደ ፋሚሊ፣ ንሓደ ፐርሰን ማለት እየ፣ ንሓደ ፐርሰን ብ10 ዶላር ዝያዳ እንተኸድካ ፅቡቕ፣ 12 ተገበርካ ማፊ ምሽክላ እንሻኣላህ፣ 12 ወላ 13 ጌርካ ታይምስ ጌርካ በቲ ፋሚሊ ቁፅሪ ዘሎ ጌርካ ናብኡ ትሰዶ፣ ነቲ ህዝብና ዘሎ ማለት እዩ። ነቲ ህዝብና ዘሎ ተሸጊሩ ዘሎ ወኪል ግበር። ግን እንታይ በሎ፣ ላዝም እኽሊ ግዛእ። እኽሊ ገዚእካ እንታይ ግበረለይ በሎ፣ እኽሊ ገዚእካ ስደደለይ በሎ እንሻኣላህ። ስለዚ እዚአን ነቢ ዓለይሂ ሰላቱ ወሰላም ከም ዝበልዎ፣ በል ኣብ ካልእ ሓዲስ ከማን ነቢ ዓለይሂ ሰላቱ ወሰላም ፈረደ ዓለይና ሳዕ ካብ ተምሪን ካብ ሩዝን ካብ ዝብላዕ ነገር ኩሉ ንወዲ ተባዕታይ፣ ንጓል ኣንስተይቲ፣ ንዓብዪ፣ ንንእሽተይ። ስለዚ እዚ ነቲ ዘለዎ ሰብ እንታይ ናይ ግድን ይኾኖ፣ ፈርድ እዩ፣ ናይ ግድን እዩ። الراجح من أقوال أهل العلم። ብምቕፃል እንታይ፣ ነቢ ዓለይሂ ሰላቱ ወሰላም ኣብቲ ናይ መጨረሽታ ረመዳን ኢና ዘለና፣ እቲኣ ዝተዋሃብ፣ እቲኣ ኣርእስቲ ሒዝናያ ነበርና፣ ናታ እንሻኣላህ ክንውድኣ ሎም መዓልቲ። يقول عليه الصلاة والسلام حديث عن جابر رضي الله عنه أن الرسول صلى الله عليه وسلم፣ እዚ ባብ حسن الخلق፣ ኣላህ ስብሓን ወተዓላ ፀባይና እንሻኣላህ የስተኻኽለልና፣ ፀባይና የዐርየልና። يقول عليه الصلاة والسلام: إن من أحبكم إلي وأقربكم مني مجلسا يوم القيامة أحاسنكم أخلاقا، وإن أبغضكم إلي وأبعدكم مني يوم القيامة الثرثارون والمتشدقون والمتفيهقون. قالوا: يا رسول الله، قد علمنا الثرثارون والمتشدقون، فما المتفيهقون؟ قال: المتكبرون. رواه الترمذي وقال: حديث حسن. እዚ ሓዲስ እዚ ነቢ ዓለይሂ ሰላቱ ወሰላም እንታይ ይብሉ? የውም ኣልቅያማ ሲ፣ ሱብሓነላህ፣ ነቢ ዓለይሂ ሰላቱ ወሰላም እቲ ቦታ ናቶም እንታይ እዩ? ዓብዪ ደረጃ እዮም ክንበፅሕ፣ ያኒ ኣብቲ ጀና ሲ ደረጃት እዩ። ያኒ ገሊኦም እቲ ዝዓበየ ደረጃ ምን ሹሃዳ ኣለዉ፣ ስዲቂን ኣለዉ፣ ኣንብያ ኣለዉ፣ እዚኦም ነናቶም እዩ። ግን ነቢ ዓለይሂ ሰላቱ ወሰላም እንታይ ኢሎም? እቲኦም ዝቐረቡ ዝኾኑ ኣብ ጀና ምሳይ መን እዮም ኢሎም? ኣሕሰንሁም ኣኽላቕ፣ እቲ ዝበለፀ ጠባይ ዘለዎ። ኩሉ ግዜ ንዘክራ፣ ፅቡቕ ጠባይ ማለት እንታይ እዩ? ንደቂ ሰባት ምሕጋዝ፣ ንደቂ ሰባት ዘይምጉዳእ፣ ብፅቡቕ እንታይ ገፅካ በሪህካ ገፅ ሰብ እንታይ ክትቅበል። ስለዚ እዚአን ሰለስተ እዚኣተን ካብቲ ኩሉ ግዜ take it easy፣ ንሰባት ኢዚ ኩነሎም። ያኒ ከምቲ ዝደለኻዮ ክኾኑልካ ኣይትፀበይ። ስለዚ ተዛሪብና ኢና፣ እቲ ሕስኑል ኹሉቕ ከምዚ ኮይኑ፣ ስለዚ ካብ ሕስኑል ኹሉቕ፣ ስለዚ ነቢ ሰለላሁ ዐለይሂ ወሰለም እቲኦም ዝቐረቡ ካባይ ናባይ የውመል ቅያማ እንታይ ኢሎም? ኣቅረቡ ሚኒ መጅሊሰን የውመል ቅያማ ኣሕሰንኩም ኣኽላቃ፣ ኣሕሰንኩም ኣኽላቀን ወኢን ኣብቀደኩም ኢለይ፣ እቲኦም ዝተፀልኡ፣ እቲኦም ዝረሓቁ ካባይ ከ እንታይ ኢሎም? እዚኦም ከ እንታይ እዮም? እስከ ንርኣዮም። ኣተርታሩን፣ ተርታሩን እዚኦም ሱብሓነላህ ሰብ ዘረባ ዘብዝሕ ማለት እዩ። ብሕልፊ ኣብ መጅልስ እንተ ደኣ ኣሎ ሰብ ዘረባ ዘብዝሕ እንተኾይኑ እዚ ተርታር ይበሃል። ዝኾነ ኣርእስቲ መፅእ እሱ ጥራሕ እዩ ዝዛረብ። ኢኮኖሚ መፅዩ ንሱ እዩ ፕሮፌሰር፣ ሕክምና መፅዩ he's a doctor፣ ፖለቲካ መፅዩ ንሱ እዩ ፕረዚደንት። ካላስ ነዚኣ መጅልስ ዝብለካ ሩሓ የምልቓ፣ ሰብ ኣብ ኣፋ ሒዛ ሱቕ ትብል። እዚ ዓይነት እዚ እቲ ዝኸፍአ ጠባይ ያ ጀማዓ። خليه ሰብ የተንፍስ፣ ያኒ ኣይድያ ምፅእ፣ ተዛረብ፣ ሃቦም። ያኒ እቲ ዘረባ ኣብ መጅልስ ኣብ መንጎኻን ኣብ መንጎን ሰርሳር። ግን እዚ ዓይነት እዚ ጠባይ ወላሂ ርኢና ኣሎ ከምዚ ዓይነት ሰብ። ያኒ ቻንስ ክበካ ኣይክእልን እዩ። ኣብ ዝኾነ መጃል ምፃእ ስኻ ንሱ ጥራሕ እዩ። ያኺ ቁሩብ ነፈስ ሃብ። እዚ ካብ ረሱል ስ ሰለም ዝረሓቐ እዩ። ኢላ መጅልስ ኣለኻ፣ ምኸረና ተባሂልካ፣ ዓልመና ኢሎምኻ፣ መጃል ሂቦምኻ፣ it's okay፣ እዚ ካልእ ኣርእስቲ እዩ። ኣማ regularly ግን just give and take። ስኻ ሃቦም ዘለካ ካብኦም ውሰድ። ሰብ ኮይኑ ሙሉእ ኣይኮነን፣ ኣብ ኩሉ ይኮናን ፐርፌክት። ገለገለ ሰብ ኣሎ ኣብ ገለ መጃል ፐርፌክት እዩ፣ ገለገለ ኣብ ቢዝነስ ዕዉት እዩ። ግን ገሊኡ ኣሎ ሰብ ከም ዝበልክዎ ቢዝነስ ማሻ ኣላህ እሱ ይፈላጥ፣ ወሕክምና ንሱ ይፈላጥ፣ ኩሉ እቲኣ መጅልስ ካላስ ነቲ ሰብ ዘለዉ እንታይ ይገብሮ? ብህድል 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 የብሎ። እዚ እንታይ ይበሃል? ሰርሳር ይበሃል። ወነዑዙ ቢላህ። እዚ ጠባይ እዚ ዘለዎ ሰብ ካብዚ የርሕቐና። ነቲ ሰብ ረሓመሉ፣ ያኒ ሻርኮ እቲ ዘሎ ኣርእስቲ፣ ያኒ እንታይ ግበሮ? ነቢ ስ ሰለም ዋሒ እንዳመፆም ከሎሲ ንሰሓባ أتدرون من المفلس? أخبركم፣ ክነግረኩም ዶ? ትፈልጡ ዶ? ኢሎም ሲ ሓትዎም። يا رسول الله ኣይንፈልጥን ኢና። يا رسول الله ንገሩና። يا رسول الله هكذا በል ኩሉ ኣይፈልጥዎን ወላ እንከለዉ። فما بالك ሓደ ሰብ ዘይፈልጦ፣ ካላስ እዚኣ መጅልስ ብለካ እንታይ ይገብራ? ኩላ ይቋፃፀራ። እዚ እንታይ ይበሃል? እዚ ሰርሳር ይበሃል። ወነዑዙ ቢላህ። ወካልኣይ ከ እንታይ ኢሎም ነቢ ዓለይሂ ሰላቱ ወሰላም? والمتشدق። ሙተሸዲቅ እዚ ከዓ መጢጣ ወይ ከዓ ብኖርማል ከተረድኣ ትኽእል እንከለኻሲ በቃ እቲ ናቱ ፈሳሓ ከርእየካ ወይ ከዓ ኣነ ክእለት ዘረባ ኣለኒ ወይ ኣነ መሰለን ኣብ ዓረብ መሰለን እንተ ደኣ ሕጂ መሰለን ኣብ ሱዳን እንተ ደኣ ኣለኻ ዳሪጂ ዝበሃል ኣሎ። እቲ ሰብ ኖርማሊ ዝዛረብ ኣብ መንጎኦም ኣቲኻ ፉስሓ ክትዛረብ፣ ንሳቶም ዘይርድእዎ ክትዛረብ፣ እዚ ሙተሸዲቅ ይበሃል። እቲ ሰባት ዘይርድእዎ ቋንቋ ጌርካ እዚ ኣጌን እንታይ ክትገብሮም እዩ? ያኒ ዳውን ኢኻ ክትገብሮም። ያኒ መሰለን ያኒ ፈሊጥካ ክትገብሮ ከለኻ እዩ እቲ ሽግር። መሰለን ሓደ ሓደ ግዜ እንግሊሽ ያኒ ትግርኛ ይጠፍኣካ፣ እንግሊሽ ክትሕውስ ትደሊ ወይ ዓረብ ከምዚ፣ እዚ ኦኬ ሽግር የብሉን። ግን ፐርፐዝሊ እንዳፈለጥካ፣ ስኻ ትፈልጣ ኢኻ እቲያ ጉዳይ፣ ግን ያኒ እንታይ ክትገብሮም ስኻ ኣፐር ሃንድ ክትኸውን ምእንቲ ንሓንቲ ጉዳይ በቃ በዚ ኣንጎሎ እያ እንዳቦይ ሓጂ ዓብደላ ሲ በዚ ኣንጎሎ እያ እኮ ክንዲ እቲኣ መልሲ ከምኣ እንድያ፣ ንስኻ ግን ከምዚ ገለገለ ፕረዚደንት ኣዘራርባ ወይ ናይ ፖለቲካ ኣዘራርባ ከም ዝፈልጦ መሲልኩም ዶ? በዚ እንተተጠወኻሲ በቲ ተኸድካ ኣብኣ ከምዚኣ ትፀንሓካ፣ ናብዚ እንተኸድካ ናብዚ ሙተሸዲቅ ነዑዙ ቢላህ። እዚ ዓይነት እዚ ከዓኒ ኣብ ነቢ ዓለይሂ ሰላቱ ወሰላም ካብቲኦም ዝተፀልኡ እዮም፣ ካባይ ዝረሓቑ እዮም። ያኒ እቲያ ጉዳይ እንታይ እያ? ኣፐር ሃንድ የብልካ ወላ ገለ የብልካ፣ ኖርማል ኮንካ እቲ መጅልስ እንታይ ግበሮ? ሰባት በብዝርድኡኻ ኺዱ ያኺ። ሰባት ንዕኦም ምሰል፣ ንዕኦም ሓንጎሎም ዝርዳእ እንታይ ግበር? ኻጥቦም፣ ተዛረቦም፣ ንዕኦም ኣንደርስታንዲንግ ክኾነሎም ዝከኣለካ መጠን ግበር። ንሳቶም መሳኪን ግን ንዓኻ ሃይሎም ክሰምዑኻ ከምዚኣ ዝበልኩኹም ያኒ ዘየድሊ ኤክስፕላኔሽን ዘየድልዮ ምጥጥጥጥጥ ተብላ ማለት እዩ። እቲ ሳልሳይ ከዓ እቲ ሕማቕ ጠባይ ክንሪኦ ዘለና ኩሉ ግዜ እቲ ሓደ ከ እንታይ ኢሎም ነቢ ዓለይሂ ሰላቱ ወሰላም? ኣልሙተሸሂቁን። እዚኦም ከ እንታይ ኢሎም? ኣልሙተሸሂቁን እዚ ኣልሙተከብር ወነዑዙ ቢላህ። ሙተከብር እዚ ከዓ ነብሱ ዝዓጅቦ፣ ኣነ እየ ፈላጥ፣ ሓቂ ዘይቅበል፣ ዘነኣእስ፣ ኣነ እየ በፂሐ እየ ብትምህርተይ፣ ብሽጣራይ፣ ብሓንጎለይ፣ ብዘረባይ፣ እንዳበለ፣ እዚ ከዓ ወነዑዙ ቢላህ፣ እዚ ከዓ ሙተከብር። እዚ ሙተከብር እዚ ከዓ ነቢ ዓለይሂ ሰላቱ ወሰላም ካባይ ዝረሓቐ እዩ፣ ካባይ ዝተጸልአ እዩ ኢሎም። እንታይ ኢኻ ትክበር? ነብስኻ እንታይ እያ? ኣብ ውሽጥኻ ዘሎ ያኒ ርስሓት ሒዝና ንኸይድ ደቂ ሰባት እንተይኮናን። ትማሊ ትማሊ በይ ነርካ ዘይትዝክር እንተ ደኣ ኮንካ፣ ንመን ኢኻ ኸ ክትኽበር? ቅድመኻ ልዕለኻ ክንደይ ሰባት ዝሓለፉላ እያ እዚኣ ዱንያ እዚኣ። ተዋድዕ፣ ያኒ መን ተዋድዐ ሊላህ ረፍዐሁ ላህ። እስኻ ንመን ኢኻ ክትኽበር? መሳኪን። ያኒ እንታይ ሙተሸይቅ እዚ ከዓ ንሰባት እንታይ ትገብር? ዝክበር ማለት እዩ። ጽቡቕ ክትኽደን፣ ጽቡቕ ክትዝውር ሽግር የብሉን። እቲ ሙተከብር ማለት ሓቂ በጺሕዎ ዘይቅበል ማለት እዩ። ኣንታ እዚኣ ጉድለት ኣላትካ እናተባሃለ ከሎ፣ መን ኢኻ እስኻ ንዓይ ከምዚ ኢልካ ክትነግረኒ? ኣነ እኮ እየ፣ ኣነ እኮ ወዲ እከለ እየ፣ ኣነ እኮ ወዲ ከምዚ ቀቢላ እየ፣ ኣነ እኮ ወዲ ከምዚ ዓዲ እየ። ሃዳ ሙተከብር ወነዑዙ ቢላህ። ደሓር ነቲ ኸዓ ሓቂ ኣይቅበልን እዩ። እንደገና ከዓኒ ንሰባት እንታይ ይገብር? የነኣእስ፣ ምንኣኣስ። ንስኻትኩም ከምዚ ኢኹም፣ እዚኦም ሓንቲ ዘይብሎም ተኣኪቦም እንታይ ክገብሩ እዮም? እንታይ ክፈጥሩ እዮም? እንታይ ኣለዎም እዩ? እንታይ እዩ? እንታይ እዩ? ወነዑዙ ቢላህ። ስለዚ እዚ ነቢ ዓለይሂ ሰላቱ ወሰላም እንታይ ኢሎም? ኣብ ጀና እንታይ እዩ እዚ? ናይ ዝረሓቐ እዩ ካባይ፣ ካባይ ዝረሓቐን ዝተጸልአን እዩ ኢሎም። ስለዚ እዚ ሓዲስ እዚኣ እንሻኣላ ክንደግማ ኢና። ኣብኡ ከለና እዚ ናይ ሎም መዓልቲ ደርስና እንሻኣላ በዚኣ ክንውድእ ኢና። عن جابر رضي الله عنه أن رسول الله صلى الله عليه وسلم قال: إن من أحبكم إلي وأقربكم مني مجلسا يوم القيامة፣ ዝተፈተውን ዝቐረቡን ምሳይ የውም ኣልቅያማ ኣብ ጀና መን እዮም ኢሎም ነቢ ዓለይሂ ሰላቱ ወሰላም? أحاسنكم أخلاقا፣ እቶም ዝበለጹ ጠባይ ዘለዎም። ጽቡቕ ጠባይ ኩሉ ግዜ ፍሽኽ ምስ በልካ፣ ሰላምታ ወሃባይ፣ ጥዑም፣ ኩሉ ሰብ ደስ ዝብሎ ክርእየካ ከሎ፣ ተቐባላይ ጋሻ፣ ሰባት ሕማቕ ገይሮሞ ከዓ ንእሽተይ ነገር ሓዳግ፣ ከም ግመል ኣብ ስንኻ ዘይትነክስ፣ ቂምታ ኣብ ልብኻ ዘይትሕዝ፣ ሓዳግ ዝኾንካ፣ እንደገና ንሰባት ሓገዝ ክደልዩ ከለዉ ብድድ ኢልካ ኣነ ኣለኹ፣ እንታይ ትደልዩ? ካብቲ ሰባት ከዓኒ ብመልሓስካ ይኹን ብተግባርካ ንዕኦም እንታይ ዘይትጎድእ እንተ ደኣ ኮንካ፣ እንደገና ሰባት እስኻ ጽቡቕ ኩነሎም እምበር ካብኦም እስኻ ዝደለይዎ ከይኮኑልካ ወይ ከዓ እስኻ ትደልዮ ክኾኑልካ ዘይምጽባይ። እዚ ጠባይ እዚ ማሻኣላህ ከመይ ጌርና ንመሃር? ከመይ ጌርና ወላሂ ንርኣይ? ጥዑም ጸባይ ዝበሃል ኣብ ኮሚኒቲ ኣለዉ፣ ምሽ? ኣብ መስጊድ ኣለዉ። ሓደ ሰብ ኩሉ ግዜ ሰላም ይብል ንሰብ፣ ወላ ንመሃራ። ዋይ ኖት ኣነ ኸ ሰላም ዘይብል? ሓደ ሰብ ከዓ ማሻኣላህ ሰደቓ ክህብ ትርኢ፣ ዋይ ኖት ኣነ ኸ ዘይገብራ? ሓደ ሰብ ከዓ ኩሉ ግዜ ገጹ ፍሽኽ እንዳበለ ክርኢ ክበጽሓካ ከሎ፣ ኣነ ኸ ከማ ዘይገብር እንዳበልና እንታይ ንገብር? ፕራክቲስ ንግበር። እዚ ፕራክቲስ እዩ ሜክ ዩ ፐርፌክት። እዚ ጠባይ ማለት እዩ። وإن أبغضكم إلي፣ እቲኦም ዝተጸልኡ ኸኢሎም ነቢ ዓለይሂ ሰላቱ ሰላም፣ وأبعدكم مني يوم القيامة፣ ወሳቶም ከዓ ካባይ ከዓ ዝረሓቑ፣ እዚኦም ሰለስተ ዓይነት ጠባይ ዘለዎም እዮም ኢሎም። ንጠንቀቕ። ሓደ እንታይ እዩ? الثرثارون። ሰርሳር እንታይ ኢልና? كثرة الكلام። እዚ ተዛራባይ እዩ ከም ዝበልክዎ። ኻላስ ኣብ ኩሉ መዳይ ንሱ በቃ ንሱ ጥራሕ እዩ ዝዛረብ። እዚ ወነዑዙ ቢላህ እንታይ እዩ? ዝረሓቐ ካብ ረሱል ስ ሰለም ቦታ የውም ኣልቅያማ እዩ። والمتشدق። ሙተሸድቅ እዚ ከም ዝበልክዎ ኣጌን፣ ሓንቲ ነገር ብሓጻር ከተረድኦ ክትኽእል እንከለኻ፣ እዚኣ ከምዚኣ፣ ከምዚ እዚ ፖለቲካ ንሪኦ ዘለና፣ ያኒ ገለገለ ፕሬዚደንታት፣ ዩ ኣንደርስታንድ መን ይብል ኣለኹ። ሓንቲ ነገር ከምዚኣ ከላ በዚኣ ኣንጎሎ እያ እታ ገዝኦም ክትብል፣ እዚኣ ኣንጎሎ ክትረኽባ ቅድሚኡ 10 ፋርማቻ ኣሎ። እዚ ፋርማቻ እዚ ከዓኒ፣ ወይ ከዓ እዚ ጠጦም ናይ ኣውቶቡስ ታክሲ እውን ጠጦ ክብላሉ ክእላ እየን፣ ብሽክለታ እውን ጠጦ ክብላ፣ ሱቕ ኢልካ ሃለውለው። እዚ ሙተሸዲቕ ይበሃል። እዚ ከዓኒ ሰባት ኢዚ ብዘለዎም ኣረዳኣዮም ወኺድ። እዚ ኣብ መጅልስና እቲኦም ፖለቲካ ሕማም ኣለዎም፣ ካልእ መልእኽቲ ኣለዎም። እዚ ግን ንዓና እቲ ዓዲ ሰብ ዝኾነ ንእሽተይ ነገር ብቐሊሉ ትርዳእ እንተ ደኣ ኮይና እንታይ ትግበራ? ኣይትመጣጥጣ። Just clearly ተዛረባ። ወተ መጨረሻ እንታይ እዩ? والمتشيق እንታይ? متفيهقون، متفيهقون هم متكبرون። متكبرون እዚ ከዓ ونعوذ بالله ሓቂ ዘይቅበል ዋ ዘነኣእስ። ሰባት ክነኣእሱ ኣይግባእን እዩ። ሓቂ እንተመፂካ ከዓኒ ወላ ዘይተምሃረ ሰብ ይኹን፣ ወላ ፀላኢኻ ይኹን፣ ወላ ካብ እስላማይ ዘይኮነ ሓቂ እንተ ደኣ ኮይኑ ሓቂ እዩ ክትቅበሎ ኣለካ። ሓቂ ትቅበሎ ኣለካ። أسأل الله سبحانه وتعالى أن يوفقنا لما يحب ويرضاه. وصل اللهم وسلم وبارك على سيدنا محمد وعلى آله وصحبه وسلم. الحمد لله رب العالمين. إن شاء الله ብዛዕባ ሰደቃ ናይ ዘካተል ፊጥር ወለይለቱል ቀድር ወሑስኑል ኹሉቅ ዝተዋሃበ إن شاء الله ናይዘን ሰለስተ። ንምንታይ እቲ ግዜ ስለ ደየለ ሕፅር ሕፅር ኢልና ሜንሽን ዝገበርናዮ። ሕቶ እንተሎ إن شاء الله ከምዚ 5 ደቂቕ ክህበኩም እየ እንድሕር ኣለና። ካብኡ ኣኹና ስዒድ ኣለዎ ኣናውንስመንት إن شاء الله ናብኡ ክንከይድ ኢና። ቅድሚያ ግን እንተ ደኣ ሕቶ ኣሎ ናባኹም መጃል ክህበኩም። السلام عليكم ورحمة الله وبركاته. جزاك الله خيرا يا شيخ مصطفى. الله يكرمك شيخ زبيدة. السلام عليكم شيخ مصطفى. وعليكم السلام ورحمة الله وبركاته. أخت عبيد، كيف حالكم؟ الحمد لله، كيف أخبارك؟ الله يسلمك، الله يبارك فيك. كيف الأسرة كلهم؟ والله تمام، الحمد لله، الله يسلمك. كان عندي سؤال شوية. تفضلي. كنا نتشاور فيه. مثلا عندك أسرة، عندك عيال يعني كبار وعايشين معاك، ووقت الإفطار يعني لغاية ما ولد يكون ولا بنت تكون، لغاية ما يتزوجوا مسؤولين منك الإفطار، ولا لما يكون عندهم مسؤولية وكبروا يطلعوا الإفطار حقهم براهم؟ أيوة. كنت عايزة أوضح الكلمة دي. أيوة، السؤال. أنت قاعد تسأليهم، هل قاعد أسأل، يجب عليهم، أيوة، هل يجب عليهم إخراج زكاة الفطر؟ أيوة. أيوة، هم يعني مستغنين عنكم، هم يشتغلون، عندهم دخل، يعني ما يكفيهم؟ عندهم مسؤولية وعندهم يشتغلوا وعندهم يقدر يطلعوا الإفطار حقهم يعني. أيوة. لا، بس أنا اللي أنا عايزة أعرفه، ما دام عايشين معاك مسؤولين منهم نحن لغاية ما يتزوجوا ولا يتزوجوا، ولا لو عندهم مسؤولية هم يقدروا يطلعوا حقهم براهم؟ نعم، إذا كان عندهم الدخل وعندهم شغل ما يكفيهم، أيوة. يطلع لنفسهم وما حواليهم. إذا كان الشخص يشتغل وإن شاء الله يعني يطلع، وإذا ما زال هو في سن صغير أو كذا ممكن يطلع الأهل، ولكن إذا كان عنده دخل ودخل، يا نعم، دخل يعني ما، أيوه. يعني ما مشكلة، إحنا لو طلعنا لهم ما عندهم مشكلة، حتى لو عندهم مسؤولية لو طلعنا لهم يعني ما يكون حرج يعني. لا، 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 بالبركة، هذه البركة إن شاء الله. أيوة. إذا الوالد والوالدة يطلع الأولاد ولو كان عندهم، لو كان يشتغلون، هذا لا بأس فيه إن شاء الله. خلاص، شكرا، جزاك الله خير شيخ مصطفى. الله يكرمك. السلام عليكم. እታ ዓብየት ሓቲታ፣ ገለ ቆልዑት ኣለዉ ይሰርሑ፣ ኣብ ፋሚሊ ምሳና እዮም ዘለዉ ግን ኢላ፣ ቤተሰቦም እንተ ደኣ ኣውፂኦምሎም ናይ ዘካተል ፊጥር ሽግር የብሉን። እንሻኣላህ እንተ ደኣ ንሳቶም ነላማምዶም፣ ስጋብ ስራሕ ኣትዮም ገንዘብ እንተ ደኣ ኣለዎም ነላማምዶም፣ ንሳቶም ዘካት ናቶም ከውፅኡ ዘካተል ፊጥር። ወላኪን ኣቦን ኣደን ኮይና ከዓ እንተ ደኣ እቲ ማይ ክፊና እንተ ደኣ ኣላህ ስብሓን ወተዓላ ሂብና፣ ማፊያ ሸይ እንሻኣላህ፣ ማፊያ ሸይ። ከምቲ ብሓደ ንበልዕ ንሰቲ ነፍጥር ዘለና፣ ወቲ ዘካተል ፊጥር እንተውፃናሎም ሽግር የብሉን እንሻኣላህ፣ ሽግር የብሉን። ወላኪን ንበሎም ኣዋፅኡ ኢልና ካብኣቶም ንውሰድ፣ ንመሃሮም፣ ንመሃሮም። إن شاء الله هذا أفضل. ዝሓትት ምሕር ዘየለ ሰብ ናባኻ ከሕልፈካ ሸኽ ሰዒድ። ኦኬ፣ ጀስት ናተይ ከማን ነዋሕ ኣይኮነትን። ጀስት ብዛዕባ